ሻማ ሁኔታ የትግራይ ወንበዴዎችና የኤርትራ ወንበዴዎች ባቋቋሙ ባካሄዱት ያለፈው ጉባኤያቸው አጥፍቶ መጥፋት ነው ብለዋል። ይጥፉ ወይስ እንጥፋ ነው ጥያቄው። ሓሙሽተ ሳልሳይ ኩናት ዓለም ከጋጥመሎም ዝኽእል ቦታታት። ሰላም ዝኸበርኩምን ዝኸበርክን ተኸታተልትና ኣብ ዘለኹሞ ሰላምን ጥዕናን እንዳተመነና ርሑስ ቅንያት ሓድሽ ዓመት ተሕልፉ ክትህልው ተስፋ ንገብር። ንሎሚ ሓሙሽተ ሳልሳይ ኩናት ዓለም ከጋጥመሎም ዝኽእል ቦታታት ብዝብል ኣርእስቲ ዝተዳለወ መደብ ናባኹም ነብሎ ኣለና። ሰናይ ምክትታል። ፍጥር ካብ ዝብል ወዲ ሰብ ካብ ኩናትን ወረ ኩናትን ኣዕሪፉ ይፈልጥኒ እዩ። ከዓቢ ክምዕብል ናብ ዝሓሸን ዝለዓለን ደረጃ ክስጉም እንድሕር ኮይኑ ባህርያዊ ጸጋታት የድልይዎ። ከም ንፈልጦ ድማ ጸጋታት ናይ ዝነብረላ ዓለም ኣዝዮም ውሑዳት እዮም። ኣብ ርእሲ ምውሓዶም እውን ብማዕረ ኣብ ኩሉ ኩርናዓት ዓለም ዝርከቡ ይኮኑን። ኣፍሪቃ ብሓፈሻ ከም በዓል ኮንጎ፣ ደቡብ ኣፍሪቃ፣ ናይጀርያ፣ ኣንጎላ፣ ዛምቢያ ዝኣመሰላ ሃገራት ድማ ብፍላይ ብባህርያዊ ጸጋታት ዝጸቕበባ እየን። ስፍራ ኣልቦ ባህርያዊ ትዕድልተን ግን ካብ ኣርዑ ድኽነት ከገላግለን ኣይከኣለን። በንጻር ናይዚ ድማ ከም በዓል ጃፓን፣ ሲንጋፖር፣ ቻይና ዝኣመሰላ ሃገራት ባህርያዊ ጸጋታት የብለንን። እንተኾነ ግን ኣብ ጎደና ምዕባለኻ ምምራሻ ይተዓንቀፋን። ንሎሚ ንጉዳይ ምዕባለን ትዕድልቲ ባህርያዊ ጸጋታትን ንጎኒ ገዲፍና ኣብቲ ንባህርያዊ ጸጋታት ንምግባት ዝግበር ቅድድም ዝወልዶ ዓውደ ኩናት ከነተኩር ኢና። ከምዚ ልዕል ኢሉ ዝተጠቐሰ ሃገራት ንዘለዎ ናይ ጸጋ ሕፅረታት ንምፍዋስ ዝተፈላለየ ረብሓታትን ንምውሓስን ንኩናት ከም ምርጫ ይወስድኦ። ምናልባት እዚ ናብ ኩናት ዝወስድ ባህሪ ናይ ሃገራት ካብቲ ብጎነፅ ነገራት ክመልኽን ክግብትን ዝደሊ ባህሪ ናይ ወዲ ሰብ ዝማዕበለ እዩ ዝብል ምጉት ኣሎ። በዚ ኮይኑ በቲ ወዲ ሰብ ካብ ዝውለድ ይኹን ብመንገዲ ሃገራት ካብ ዝጥርነፍ ካብ ውግእ ዓዲ ውዕሉ ይፈልጥን ኣብ መጻእ እውን ዓዲ ዝውዕል ኣይመስልን። ኩናት ዝተፈላለየ ባህርያትን ምልክዓትን ኣለዎ። ብሰንኪ ሃይማኖታዊ፣ ብሄራዊ፣ ዓሌታዊ ወይ እውን ስነ ሓሰባዊ ዘይምስናይ ኣብ ሓንቲ ሃገር ወይ እውን ኣብ መንጎ ክልተን ካብ ክልተን ላዕልን ሃገራት ክኽሰት ይኽእል። ዓለምና ካብ ዝረኣየቶም ኣዝዮም ኣዕነውቲ ዝበሃሉ ኩናት ግን እቲ ዝተፈላለየ ሃገራት ኣብ መንጎ ክልተ ደንበታት ተኸፋፊለን ዘካየድኦ ቀዳማይን ካልኣይን ኩናት ዓለም ዝተሰሚዩ ዓውደ ክርፍሳት እዮም። ካብ 1914 ክሳብ 1918 ዝተኻየደ ቀዳማይ ኩናት ዓለም ህይወት 70 ሚልዮን ሰባት ወሲዱ። ድሕሪ 20 ዓመታት ምዝዛም ቀዳማይ ኩናት ዓለም ማለት ኣብ መሪሕነት ሂትለር ኣብ 1939 ዓመተ ምህረት ዝጀመረ ካልኣይ ኩናት ዓለም ብጊድኡ ህይወት ልዕሊ 79 ሚልዮን ደኪሙ። ሚልዮናት ኣማዛቢሉን ኣሰንኪሉን ኣብ ትሕቲ ቅርፂ ድማ ተፍ ዘይብል ዕንወት ኣውሪዱ። ድሕሪ 1945 ዓመተ ምህረት ግን ዓለም ካብ ክልቲኡ ውግኣት ዝተማሃረት መሲላ። ሽዑ ክሳብ ዓመተ 1991 ኣብ ምብራቃውን ምዕራባውን ወይ ድማ ማሕበርነታውን ርእሰ ማላውያን ደንበታት ተማቒላ እንተነበረት ናብ ኩናት ኣየምርሐትን። ናይ ውክልና ኩናት ኣብ መንጎተን ናይ ሽዑ ዝነበራ ሓያላን ሃገራን ግን ኣብ ሳልሳይ ዓለም ይቕጽል ነይሩ። ኣብ መንጎ ርእሰ ሓያላን ሃገራት ናይቲ እዋን ማለት ሕብረት ሶቪየትን ኣሜሪካን ትሕት ኢለን ናብ ገማግም ኩናት ዝመርሑ ሓደገኛ ኣጋጣሚታትን ምፍጣጥን ተኸሲሶም እኮ እንተኾኑ ናብ ቀጥታዊ ግልጭት ግን ኣይምርሐን። ኣብ ዘለናዮ መዋእል ኣብ ዓበይቲ ሃገራት ዝረአ ዘሎ መጠን ኣልቦ ቁርቅስ ንዓለምና ናብ ሳልሳይ ኩናት ዓለም ገጹ ይንውንዋ ከም ዘሎ ዝተፈላለዩ ተንተንቲ የረድኡ። ምስ ቁጠባዊ ዕብለላ ቻይና፣ ዳግመ ትንሳኤ ሩስያ፣ ዓብላልነት ኣሜሪካ ኣብ ፈተና ዝኣትወሉ ግዜ ዝቐረበ ይመስል። ሳልሳይ ኩናት ዓለም ብርግጽ ኣበይ ክጀምር? ጠንቅናቱ እንታይ ክኸውን? ሳዕቤኑ ክሳብ ክንደይ ኣዕናዊ ክኸውን እዩ ዝብሉ ዘይተመለሱ ዓበይቲ ሕቶታት ናይ ዘመንና እዮም። ብሓፈሻ ግን እዞም ስዒቦም ዘለዉ ቦታታትን ጠንቅታትን ንዓለምና ናብ ሳልሳይ ኩናት ዓለም ሒዞማ ክዕዘሩ ተኽእሎ ኣለዎም። ደቡባዊ ባሕሪ ቻይና። ደቡባዊ ባሕሪ ቻይና መትኒ ናይቲ ኣብ ዓለም ዝካየድ ዝዓበየ መስመር ንግዲ እዩ። እዚ መስመር ንግዲ ነተን ኣብ ዓለምና ዝዓበየ ቁጠባ ዘለወን ቻይናን ኣሜሪካን ዘራኽብ ኣዝዩ ስትራቴጂካዊ መስመር እዩ። በዚ መስመር ዓመታዊ ናብ ትሪልዮናት ክጽጋዕ ዝገማገም ዕሙር ንግዳዊ ልውውጥ ይካየድ። ፕረዚደንት ትራምፕ ናብ ስልጣን ካብ ዝመጽእ ግን እቲ ኣብ መንጎ ክልተን ሃገራት ዝካየድ ንግዲ ቻይና ልዕሊ ሃገሩ ትረባሒት ትኾን ኣላ ብምባል ንምትዕራዩ ዝተፈላለዩ ስጉምትታት ክወስድ ጀሚሩ። ካብ ቻይና ንዝኣቱ ዝነበረ ንብረት ክሳብ 38 ሚእታዊት ዝበጽሕ ታሪፍ ሰሊዑ።
ንዝተፈላለያ ትካላት ቻይና ዕላማ ዝገበረ ማዕቀባት እውን ኣመሓላሊፉ ብተወሳኺ ኣሜሪካ ብመንገዲ ካናዳ ንኣቦ እምበር ናይቲ ኣብ መፍረ ሞባይል ደርማስ እናኾነ ዝኸይድ ዘሎ ቻይናዊ ትካል ህዋዌ ምቕያዳ ይዝከር ቻይና ብወገና ናይቲ ፖለቲካዊ ድፍኢት ከም ዘለዎ ዝገለጸቶ ምቕያድ ኣብ ልዕሊ ካናዳውያን ዜጋታትን ኣሜሪካውያን ትካላትን ተመሳሳሊ ስጉምቲ ከም ምውሳድ ድሕር ኣይበለትን ሽዑኳ ዝምድና ናይ ዘንክልተ ሃገራት ናብ ዝኸፍአ ደረጃ ይውረድ እዚ ኣብ መንጎ ክልቲአን ዝካየድ ዘሎ ንግዳዊ ምሰሓባት ናብ ኩናት ከምርሕ ዝለዓለ ተኽእሎ ኣለዎ ቅድም ኣሜሪካ ብዝብል ቴማ ንኽብርን መሪሕነትን ኣሜሪካ ክመልስ አንቂሉ ዝተላዕለ ፕሬዚደንት ትራምፕ ሃገሩ ንዕብለላ ቻይና ስቂላ ክትሪኦ ከም ዘይኮነት ኣብ ዝተፈላለየ ኣጋጣሚታት ገሊጽዎ እዩ ነዚ ንምግባር ኣብ ርእሲ እቲ ዝተፈላለየ ናይ ታሪፍ ወሰኽ ብምትእታው ዝተፈላለዩ ወታደራውን ዲፕሎማስያውን መራውራታት ብምግባር ቀላጽሙ ክርኢ ይፍትን ኣሎ ኣሜሪካ ኣብቲ ኣብ መንጎ ሃገራት ደቡባዊ ባሕሪ ቻይና ዘሎ ናይ ዋንነት ጉዳይ ኢዳ ብምእታው ኣንጻር ቻይና መርገፂ ክትወስድ ዘይተረኣየት ኣይኮነትን እዚ ድማ ንዝምድና ክልቲአን ሃገራት ኣሻሕኪርዎ ይርከብ ምናልባት ኩነታት ብኸምዚ እንተቐፂሉ እቲ ኣብ መንጎአን ዝረአ ዘሎ ምቁያቓትን ናይ ንግዲ ኩናትን ማዕጾ ሳልሳይ ኩናት ዓለም ኩሕኩሕ ተኽእሎ ኣለዎ ካብ ዝሓለፈ ቀረባ ዓመታት ዩክሬን ንሩስያ ኣሜሪካን ብኢደ ዙር ዝተህናኸታላ ዓውደ ክርፍስ እያ ተለዊጣ ፕሬዚደንት ፑቲን ምፍራስ ሕብረት ሶቪየት ኣብ 1991 ሓደ ካብ ዓበይቲ ጂኦስትራቴጂካዊ ውድቀታት ናይ 20 ክፍለ ዘመን ከም ዝነበረ የረድእ እቲ ምፍራስ ነቲ ኣብ ዓለምና ድሕሪ ምዝዛም ካልኣይ ኩናት ዓለም ዝነበረ ሓይሊ ሚዛን ብምዝባል ንዓብላልነት ኣሜሪካ ባብ ዘረሓወ እዩ ነይሩ እዚ ድማ ኣህጉራዊ ፖለቲካ ሚዛኑ ስሒቱ ከም ዝኸይድን ኣሜሪካ ክትቅልሶን ክትዕንድረሉን ቀጤላይ መብራህቲ ወሊዑ ስለዚ ዓለምና ሚዛና ክትሕሉ እንተኮይና ዳግመ ትንሳኤ ናይታ ንዝዓበየ ክፋል ሕብረት ሶቪየት ሒዛ ዝተረፈት ሩስያ ክረጋገጽ ኣለዎ ዝብል መርገጺ ቭላድሚር ፑቲን ምስታና ዓመታት ንዓለማዊ ሓይሊ ተቋጻጺራ ዝነገሰት ኣሜሪካ ኣብ ምፍጣት የእትይዎ ይርከብ ነዚ ጥሙዕ ክውን ንምግባር ፑቲን ጽልዋ ሩስያን ምዕባይ ናብ ምብራቃዊ ኤውሮጳ ክስፋሕፍሕ ቀዳማይ ኣጀንድኡ ገይሩ ካብ ዝሰርሓሉ ዓመታት ሓሊፉሎ ዋጋ ናይዚ ግን ቀሊል ኣይነበረን በኣሜሪካ ዝቕለስ ኪዳን ሰሜን ኣትላንቲክ ኔቶን ሕብረት ኤውሮጳን ንምብራቕ ኤውሮጳ ሓንሳብና ሓዋሩን ካብ ጽልዋ ሩስያ ንምውፃእ ኣብ ዝሓለፈ 3 ዕቁዳት መጠነ ሰፊሕ ወፍሪ ገይሮም ንዝበዝሐ ሃገራት ናይቲ ዞባ ኣብ ትሕቲ ጽልዎን ብምእታው ነቲ ኣብ ኣፍንጫ ሩስያ ትርከብ ዩክሬን ናብ ኣባልነቶም ንምጽምባር ኣብ ድርኩኺት በፂሖም ይርከቡ እምበረጦራዊ ባህጊ ፑቲን ንኸበባ ኔቶን ሕብረት ኤውሮጳን ስቂሉ ይተዓዘቦን ኣብ 2008 ነቲ ምስ ጆርጅያ ብሰንኪ ዞባታት ኣብኻዝያን ደቡብ ኦስቴሻን ዘጋጠሞ ደባዊ ምስሓብ ብተሪር ወተሃደራዊ ግብረ መልሲ ብምሃብ ናይ መጠንቀቕታ ደወል ናብ ሃገራት ኤውሮጳ ልኢኹ በዚ ከይተዓግተ ነታ ካብ ጽልዋ ሩስያ ወፂኣ ናብ ሕብረት ኤውሮጳ ክትጽምበር ድንዕ ትብል ዝነበረት ዩክሬን ኢዱ ብምእታው እታ ሃገር ናብ ሲኦል ተቐይራ ትርከብ ሩስያ ነታ ኣካል ዩክሬን ዝኾነት ሓውሲ ደሴት ክረምያ ኣብ ታሕቲ ምቁፅፃራ ድሕሪ ምእታዋ ምስ ሃገራት ምዕራብ ዝነበረ ዝምድና ኣብ ዝተሓተ ደረጃ ክንቆልቁል ተገዲዱ ኣሎ እዝን ኣብ መንጎ ብሩስያ ከም ዝድገፉ ዝንገረሎም ምልሻታትን ደገፍ ሃገራት ምዕራብ ዘለዎ ማእከላይ መንግስትን ዝካየድ ዘሎ ኩናት ሕድሕድ ንዩክሬን ኣብ ክትወፅእ ዘይትኽእል ታኺላ ሸሚምዋ ኣሎ ኣሜሪካ ብወገና ኪኖ ንማእከላይ መንግስቲ ዩክሬን ምዕጣቕ ኣብ ልዕሊ ሩስያ ሰፍ ዘይብል እገዳታት የሕሊፋ ትርከብ ዕላማ ናይዚ እገዳታት ንቁጠባ ሩስያ ኣዳኺምካ ንትንሳኤ ናይቲ ሃገር ንምቕፃእ እዩ መልሓቕ ናይታ ኣካል ሩስያ ዝኾነት ክረምያ ምሕብሻሽ ነፋሪት ማሌዥያ ካልኦት ፍጻሜታትን ነዚ ናይ 20 ክፍለ ዘመን መተሓላለኽቲ ዝነበረ ሃገራት ናብ ወተሃደራዊ ረስሚ ንምእታው ደፋፊእወን ዝነበራ ፍጻሜታት እየን ሳልሳይ ማእከላይ ምብራቕ ብዘለዎ ስትራቴጂካዊ ኣቀማምጣ ዞባ ማእከላይ ምብራቕ ብሓፈሻ ወሽመጥ ፐርሽያ ድማ ብፍላይ
ፈንጂ ሳልሳይ ኩናት ዓለም ተጻዊዱ ዘሎ ቦታ ምዃኑ ብዙሓት ተንተንቲ ይሰማምዕሉ። ህውከትን ዕግርግርን ዘይቦትከሉ ዞባ ማእከላይ ምብራቕ ወትሩ ዕሙር ጓይላፍ ኩናትን ወረ ኩናትን ተጋዲፎ ይፈልጥን። ኣብ ሶርያ ዝካየድ ዘሎ ውግእ ሕድሕድ ምልዓል እስላማዊ ካሊፌት ወይ ዳዕሽ ኣብ መንጎ ኩርዳውያንን ቱርክን ዝካየድ ዘሎ ግጭት ኣብ መንጎ ዕጡቋት ሕትን ስዑድ ዓረብን ኢማራትን ዝካየድ ዘሎ ምርብራብ ዘይዓርፍ ግጭት እስራኤላውያንን ፍልስጤምን ህልኽ ኣሜሪካን ኢራንን ስዑድ ዓረብን ኢራንን ዞባውያን ዓብለልቲ ምዃን ዝገብርኦ ምትኹቶኻት ወዘተ ካልእን ነዞባ ኣብ ዘይዓርፍ ዓንኬል ኩናት ከም ዘሉ ዝገብሩ እዮም። ብነዳዲ ሃብታም ዝኾነ ዞባ ማእከላይ ምብራቕ ወትሩ የዓይንቲ ሓያላን ሃገራት ምስ ዓለቦ እዩ። ድሕሪት ብኣሜሪካ ዝድገፍ ዝነበረ ሻህታ ዓልዩ ኣያቶላህ ካሂማኒ ናብ ስልጣን ዝመጽእ እስላማዊ ሰውራ ኢራን ሃይማኖትን ባህርያዊ ጸጋታትን ንፖለቲካ ናይቲ ዞባ ክቕልሱ እዮም ተራእዮም። ብፍላይ ድሕርቲ ኣብ 2003 ኣሜሪካ ኣብ ልዕሊ ኢራቅ ዝገበረቶ ወራር ፖለቲካዊ ኩነታት ናይ ዞባ ክጋላበጥ ተገዲዱ። እቲ ወራር ነቲ ዓለም ሙሉ ጸጥታዊ ስግኣት ኮይኑ ዝነበረ ዳዕሽ ክወልድ እንከሎ ነቲ ኣብ መንጎ ኢራንን ኣሜሪካን ዝነበረ ታሪኻዊ ቅርሕንቲ ነዳዲ ደፊኢሉ። ብእገዳታት ኣሜሪካ ቁጠባዊ ባይታ ዘቢጡ ዝርከብ ኢራን ነቲ ካብ ኣሜሪካን እስራኤልን ክመጻ ዝኽእል ስግኣት ንምምካት ወትሩ ወታደራዊ ቀላጽማ ምስ ሃነጸት እያ። ምውናን ኒክሌራዊ ኣጽዋር ድማ ይጽናሓለይ ዘይበሃሎ ዕዮ ገዛ ናይቲ ሃገር እዩ። እንተኾነ ግን እዚ ክሳብ ሕጂ እውን ክኾን ኣይከኣለን። ፕሬዚደንት ትራምፕ ነቲ ምስ ኢራን ዝተፈረመ ኒክሌራዊ ኣጽዋር ናይ ዘይምብዛሕ ውዕል ምስ ኣፍረሶ ህልኽ ክልቲአን ሃገራት ሰማይ በፂሑ። ብፍላይ ድሕሪት ኣሜሪካ ንላዕለዋይ ኣዛዚ ሰውራ ኢራን ቃስም ሱሌማኒ ኣብ ባቕዳድ ዝወሰደቶ ናይ መቐንጻል ስጉምቲ ሳልሳይ ኩናት ዓለም ካብ ዱር ኩኺት መኽሳት ከም ዝተመልሰ ናይቲ መዓልቲ ተዘክሮ እዩ። ብዘለዎ ስትራቴጂካዊ ኣቀማምጣን ባህርያዊ ትዕልልትን እቲ ዞባ ወትሮ ኣቓልቦ ዓበይቲ ሃገራት መሰሓበ እዩ። ትራምፕ ኣብ ዝሓለፈ ምርጫ ኣሜሪካ እንተዘዕወት በቲ ኣብቲ ዞባ ብፍላይ ምስ ኢራን ዘኽተሎ ዝነበረ ፖሊሲ ምስ ዘይክለስ ርሑቕ ኣብ ዘይኮነ እዋን ንዓለም ከተምልጦ ኣብ ዘይትኽእል መጋራይ ሓዊ ኣብቲ ዞባ ክእጎት ተኽእሎ ከም ዝነበረ ይዝረብ። እንተኾነ ስግኣት ሕጂ እውን ኣብ ትሕቲ ባይደን ክእለ ምዃኑ ዝተዋህበ ውሕስነት የለን። ሓውሲ ደሴት ኮርያ ብዙሓት ሰማምዕሉ ሓቂ እንተሎ ኣብ ዓለምና ማዕረ ማእከላይ ምብራቕ ተሃዋሲ ዞባ እንተሎ ሓውሲ ደሴት ኮርያ እዩ። ካብ ድሕሪ 1953 ኣብ ትሕቲ መሪሕነት ስድራ ቤት ኪም ትርከብ ሰሜን ኮርያ ህላውነታ ንምርግጋዝ ብተደጋጋሚ ፈተነ ኒክሌራዊ ኣጽዋር ክትገብር ተራእያ። ሽዑ እኳ ሙሉእ ብሙሉእ ኒክሌራዊ ኣጽዋር ከም ዘይወነነት ትገልጽ እንተኾነት ብውሑድ ቁጥሪ ግን ኒክሌራዊ ኣጽዋር ከም ዘለዋ ትጥርጠር። ሰሜን ኮርያ ምስታ ደመኛ ጸላኢታ ዝኾነት ኣሜሪካ ዘለዋ ርክብ ብዙሕ ላዕልን ታሕትን ክወርድ ተራእዩ። ትራምፕ ኣብ ስልጣን ካብ ዝመጽእ መጀመርያ ብፈኸራታትን ተህዲድን ድሒሩ ድማ ብዲፕሎማስያዊ ኣገባብ ንኒክሌራዊ ቅልውላው ሰሜን ኮርያ ክፈትሑ ዝወሰዶ ስጉምቲ ክሳብ ሕጂ ተራእዩ ትረኽቦን ዘሎ። ፕሬዚደንት ሰሜን ኮርያ ኪም ጆንግ ኡን ምስ ትራምፕ ታሪኻዊ ርክብ ከም ዘካየዱ ኣይርስዕን። ዓለምና እውን ካብ ትርክብ እቲ ነዊሕ ዓመታት ተንጠጢኡ ዝነበረ ደበና ኒክሌራዊ ኩናት ክቕንጠጢ ዝብል ባህጊ ነይርዋ። ሽዑ እኳ ትወጥር እንተሃደአ እቲ ዞባ ኩናት ካብ ምሽታት ኣየቋረፀን ዘሎ። ኣሜሪካ ኣብ ልዕሊ እታ ሃገር ኣንቢራቶ ትርከብ ዝተፈላለየ ማዕቀባት ቀንዲ ማሕልኾ ነባሪ ሰላም ኮይኑ ይርከብ። እታ ሃገር ነዚ ናይ ነዊሕ ርሕቀት ሚሳይል ብምዕባልን ብምውንጫፍን ግብረ መልሲ ክትበሉ ትረአላ። ሃገራት ዓለም ኣተኩረን ንመኸተ ኮረና ጌረናሉ ኣብ ዘለዋ እዋን ከይተረፈ ሰሜን ኮርያ ፈተነ ሚሳይል ከም ዘካየደት ትገልጽ። ዝተፈላለዩ ሃገራት ከም ሩስያ፣ ደቡብ ኮርያ፣ ቻይና፣ ጃፓንን ኣብቲ ዞባ ዘለዎን ደምሓታት ዝተፈላለየ መርገፂታትን ነቲ ዞባ ሃዋኺ ካብ ዝገብሩ ርቋሒታት እዩ። እዚ ድማ ኣብ ሓውሲ ደሴት ኮርያ ዝፍጸም ንእሽተይ ስሕተት ወይ ጌጋ ቀመር ደወል ሳልሳይ ኩናት ዓለም ከም ምውቃዕ እዩ። ሰሜን ኮርያ ኣብ ልዕልያ ዝውሰድ ዝኾነ ይኹን መጥቃዕቲ ምዝወርድ ቅጽበታውን ዘይዳግምን ግብረ መልሲ ክትህብ ምዃና ወትሩ ምስ ኣጠንቀቐት እያ። ኣሜሪካ ብወገና ተህዲድን ፈኸርያን ሰሜን ኮርያ ኣብ ዝበፅሖ ከም ዘይብሉን ነቲ ሃገር ናብ ሓሙኽሽ ክትልውጣ ከም ዘይእግማን ብዙሓት ተንተንቲ ይገልጹ። ቅልውላው ሓውሲ ደሴት ኮርያ ነባር ፍታሕ እንተዘይረኺቡ ኣብቲ ዞባ ብቐጥታን ብተዘዋወርን እቲ ኩነታት ዝጸልወን ሃገራት ድማ ናብ ወታደራዊ ገንፂ ምምርሕን ዘይተርፍ እዩ። ምናልባት እዚ እንተጋጢሙ ካብቲ ኣብ ሂሮሺማ ናጋሳኪን ዘጋጠመ ዝኸፍእ ዕንወት ከጋጥም ዘለዓለ ትኽእሉ ኣሎ።
እዞም ልዕሊ ኢሎም ዝተጠቕሱ ቦታታትን ጠንቅታትን ሓፈሻዊ ስለናይቲ ኣብ መጻኢ ከጋጥም ዝኽእል ዝዓበየ ዓውደ ክርፍስ ክእሙቱልና ይኽእሉ እንተኾነ ግን ኣብ መጻኢ ከጋጥም ዝኽእል ኩናት ካብ ትጽቢት ወጻኢ ከጋጥም ዝኽእል ዝብል ዝተፈለየ ትንተናታት እውን ኣሎ ብዙሓት ኣተኩሮ ዘይወሃቦም ከም ኣብ ካሽሚር ባልቲክ ወይ እውን ቬንዙዌላ ዝርከቡ ግርጭታት መልክዖም ቀይሮም ናብ ዓብዳ ሜራ ክቕየሩ ይኽእሉ ኣለዎም ካብ ዝፍለይ ብዝበለ ሳልሳይ ኩናት ዓለም ኣብ መንጎ ሰባት ዘይኮነ ኣብ መንጎ ሰባትን ሮቦታትን ክኸውን እዩ ዝብል ግምት እውን ኣሎ ውፅኢት ኣርቲፊሻላዊ ብልሒ ዝኾኑ ሮቦታት ኣብ ዝሓለፈ ዓመታት ብብዝሕን ዓይነትን ቁፅሮም ክዛይድ ተራእዩ ሓደ መዓልቲ ድማ ኣንጻር ዝሰርሖም ወዲ ሰብ ክለዓሉ ይኽእሉ እዮም ዝብል ፍርሒ ኣሎ ሳልሳይ ኩናት ዓለም ድምፂ ኣልቦ ይኸውን ዝብል ትንቢታት እውን ኣሎ ኣብ ላቦራቶሪ ዝተመስርሑ ቫይረሳት ድማ ቀንዲ ዕጥቂ ሃገራት ኮይኖም ንወዲ ሰብ ኣብ ምጽናት እጃሞም ክጻወቱ ትጽቢት ይግበር ሽሑካ ውዱእ መደምደምታ ክወሃበሉ ዘይክእል እንተኾነ ቻይና ንኮሮና ቫይረስ ብምስራሕ ነቲ ድምፂ ኣልቦ ኩናት ከም ዝወላዓቶ ብሰፊሑ ይእመን ሃገራት ብፍላይ ድማ እታ ርእሰ ሓያላን ናይ ዓለምና ዝኾነት ኣሜሪካ እዚ እንታይ ዓይነት ግብረ መልሲ ክህባሉ እየን ድማ ኩሉ ህዝቢ ዓለም ከብዶ ሓቂፉ ዝጽበየ ዘሎ እዋናዊ ዛዕባ እዩ ኣብ መደምደምታ ኣብዚ እዋን ኣብ መንጎ ሃገራት ዘሎ ሓያል ንግዳዊ ምትእስሳርን ዝምድናን ናብ ኩናትን ዕንወትን ዘይወስድ መንገዲ ይኹን ተኽእሎ ኩናት ኣኽቲሙ ማለት ኣይኮነን ምስ ምድኻም ኣሜሪካ ዝፍጠር ባዶሽ ዓለማዊ ሓይሊ ኣሎ ነዚ ሓይሊ እዚ ንምምላእ ዘሎ ጥሙሕ ናይቲ ኣብ መንጎን ዘሎ ንግዳዊ ምትእስሳር ብዘይገድስ ንሃገራት ዓለም ናብ ኩናት ከይወሰደን ኣይተርፍን እዩ ዝብል ዝተፈላለዩ ትንበያታት ድማ በቢጊዜ ይስማዕ ክቡራት ተኸታተልትና ንሎሚ ኣዳኒናልኩም ዝነበርና መደብ እዚ ስዕቢ ነይሩ መደባትና እንተፈቲኽሞ ናብ ካልኦት ንኽበፅሕ ሼር ብምግባር ኣካፍልዎም ኣባላት ናይ ቻነልና ምስ ዘይትኾኑ ኣባላትና ንምዃን ሳብስክራይብ ግበሩ ኣባላትና ንዝኾንኩም ምስጋናና ንገልጽ ብሩኽ ቅነ ርሑስ ቅንያት ሓድሽ ዓመት